ካምቦኒ ቲዩብ። ደጊመ ሰላም ይብለኩም ኩላትኩም ተኸታተልቲ ናይዚ ማዕከን እዚ። ሕጂ ናይቲ ሪኣክሽን ቪድዮ እንታይ ማለት ምዃኑ ኣብ ኮምፒውተር ኮይንና ክንሪኦ ኢና፣ ተኸታተሉ ኢኹም። ስለዚ መጀመርታ ክንገብሮ ዝግብኣና ነገር እንድሕር ኣሎ ኮይኑ፣ መጀመርታ ከምዚ ንሪኦ ዘለና ፕሪመር ፕሮ ንኸፍት። ፕሪመር ፕሮ ንኸፍት። ብድሕሪኡ ፕሪመር ፕሮ ምስ ከፈትና፣ ኣብዚ ኒው ንብላ፣ ኒው ፕሮጀክት ማለት እዩ። ኒው ፕሮጀክት፣ ሓድሽ ፕሮጀክት ስለ ንኸፍት ዘለና ኒው ፕሮጀክት ንብላ። ኦሬዲ ከፊታትልና ኣላ። ስለዚ ነዚ ሪኣክሽን ቪድዮ ዋላ ይብሎ ማለት እዩ። ሪኣክሽን ቪድዮ ኢለ ኢንተር ይብላ። ስለዚ ሪኣክሽን ቪድዮ ምፅያትለይ ኣላ፣ እዚኣ ኮይናትለይ ኣላ ማለት እዩ። መጀመርታ ነቲ ዝደለናዮ ቪድዮ፣ ንኣብነት ናይ እዚ ዘቕረብክዎ ናይ መርዓ ኢለ ዝመሃርክዎ ማለት እዩ፣ ብዛዕባኡ ክዛረብ ደልየ ኣለኹ ንበል። ስለዚ ነቲኣ ናተይ፣ ንኣብነት ናይ መርዓ ዝሰራሕክዎ ከእቱ እየ ማለት እዩ። ናብ እቲ ናተይ ሶርስ የእቱ ማለት እዩ። ናብቲ ናተይ ፕሮጀክት፣ ናብ ፕሮጀክት የእቱ ኣለኹ። ሕጂ ኪፕ ኤግዚስቲን ይብላ። ኪፕ ኤግዚስቲን፣ ነዚኣ ከዓ ሴት ይብላ። ሴት መታን ማዕረ ክትኮነለይ ናይቲ ስክሪን። ስለዚ እዚ ኮይንለይ ኣሎ። ብዛዕባ እዚ እሳ እናመሃረት ከላ ብዛዕባ ከመይ ጌርካ ትስእል ናይ መርዓ ብዛዕባኡ ክዛረብ ደልየ ኣለኹ ንበሎ። ስለዚ ከምዚ ንሪኦ ዘለና ማለት እዩ። ካብዚ ክጅምር ደልየ ኣለኹ ንበሎ፣ ካብዚ። ስለዚ እዚ ናብዚ የብሎ። ስለዚ ኣነ ብዛዕባ እዚ ዝረአ ዘሎ ክምህር ደልየ ኣለኹ ንበሎ። ስለዚ ናተይ ስእሊ ይስሕባ፣ ናተይ ስእሊ ይስሕባ። ስሒበ ናብ ፕሪመር ፕሮ የእትዎ። ትሪእዎ ኣለኹም፣ ናተይ ዓብዩ ኣሎ፣ ናታ ከዓ ኣቢሉ ኣሎ፣ ተዓቢጡ ኣሎ። ስለዚ ናተይ እንታይ ይገብሮ? ይመርጾ። ብድሕሪኡ ኣብዚኣ ክንጥንቀቕ ዘለና ነገር ማለት እዩ፣ ኣብ ኢፌክት ንኣቱ። ኢፌክት ንኣቱ። ኣብ ኢፌክት ምስ ኣተና ኣብቲ ፕሮጀክት ኢፌክት ድብል ክንረክብ ኢና። ኣብዚ ኣሮው እዚ፣ ኣብዚ ፕሮጀክት እዚ ኢፌክት ድብል ክንረክብ ኢና። ኢፌክት ንብላ፣ ቪድዮ ኢፌክት ንኣቱ። ኣብ ቪድዮ ኢፌክት ምስ ኣተና ኣብኡ እንታይ ክንረክብ ኢና? ትራንስፎርም ድብል ኣሎ። ትራንስፎርም ድብል ኣብዚ ንህለትኩም። ነዛ ትራንስፎርም ይኸፍታ። ምስ ከፈትክዋ ክሮፕ ትብል ክትጸንሓኒ እያ። ክሮፕ ይስሕባ። ስሒበ ናብቲ ናተይ ቪድዮ የእትዎ። እዚ ናይታ ጓል ጻዕዳ ድረኣናያ፣ እሱ ሪኣክሽን እዩ። ብዛዕባ ክዛረብ እየ ደልየ። ብዛዕባ እቲ ክዛረበሉ ዝደለኹ ሪኣክሽን ይበሃል። እቲ ናተይ ቪድዮ ከዓ ኣሎ ማለት እዩ። ስለዚ ክሮፕ የእትየላ ኣለኹ። ክሮፕ ኣብ ሶርስ ከይደ ክሮፕ ረኺበያ ኣለኹ። ነዛ ከባብ እዚኣ ይጥውቓ። ኣብ ትሕቲ ክሮፕ ትብል ጽሕፈት ልክዕ ከባብ ኣላ፣ ንዓ ይጥውቓ። ስለዚ እዚኣ መጽያትለይ ኣላ ኣብዚ ስክሪን ከም ትርእይዎ ዘለኹም። ንዓ ስሒበ ካበይ ናበይ እየ? ነቲኣ ገጸይ ጥራይ እየ ደልየ። ስለዚ እዚኣ የብላ ኣብዚ፣ ቁሩብ ኣግፍሕ የብላ እዚኣ ናብዚ፣ እዚኣ ኸዓ ናብዚ የብላ፣ እዚኣ ኸዓ ናብዚ የብላ። ንባዕሉ እዚ ዝምህሮ ዘለኹ ባይዘወይ ብኡ ሰሪሐዮ እየ ማለት እዩ። ንዓይሲ ብደቂቕ ትርእዩኒ ኣለኹም፣ ኣብታ ደቃቕ ትርእዩኒ ኣለኹም። ከመይ ገይረ ሰሪሐ? በዚ ትራንስፎርም ኢለ ክሮፕ ኢለ ማለት እዩ። ስለዚ ሬክታንጉላር ስኩዌር ትርብዒት እንድሕር ደሊኻ፣ ርቡዕ ኩርናዕ እንድሕር ደሊኻ፣ በዚኣ ስኩዌር ትብል ዘላ ኣብኣ ትጥውቕ። ኣነ ግን ክቢ ስለ ዝደለኹ እየ ናብዚኣ ኣቢለያ። ስለዚ እዚኣ ኣላትና ማለት እዩ። ሽዑ ከምዚ ጌርና ምስ ኣበልና፣ እዚኣ ታሕቲ ምስ ከድና ሌፍት ትብል ኣላ። እዛ ሌፍት ክሊክ ንገብራ፣ 100 ንህባ፣ ኢንተር ንብላ። እንታይ ኮይኑ ኣሎ? ትርእይዎ ኣለኹም ገጸይ? እንታይ ስለ ዘይበልክዋ? ኣብዚኣ ኢንቨርትድ ትብል ኣላ። ኣብታ ኢንቨርትድ ቸክ ኣይገበርኳን። ራይት ክገብራ ክኽእል ኣለኒ። ኢንቨርትድ ትብል ኣላ። ኣብ ትሕቲ ክሮፕ ማስክ ዝብል ኣሎ። ኣብ ማስክ ታሕቲ ምስ ከድካ ኸዓ ኢንቨርትድ ድብል ኣሎ። ኣብኣ ክሊክ ይገብራ። ርኢኹማ ናተይ ሕጂ ከመይ ኮይና ኣላ? ከምዚኣ መጽያትለይ ኣላ ማለት እዩ። ብድሕሪኡ ናብ ዝደለኽዎ ፖዚሽን የትሕዞ ማለት እዩ። ናብ ዝደለኽዎ ፖዚሽን ከትሕዞ ይኽእል። ስለዚ ከምዚኣ ኮይናትለይ ኣላ። ብድሕሪኡ እንታይ ይገብር? ሞሽን። ሞሽን ከዓ መንቀሳቐሲ እዩ። ሞሽን ናተይ ናብዚ የብሎ ሓንሳብ። ነታ ክቢ ከዓ ምስኣ ትኸደለይ ኣላ። ብድሕሪኡ እዚ ሳይዝ ቁሩብ የንእሶ፣ ማራ ኣይተግጅፎን ኢኻ። ሕጂ ራእዩ። ብዛዕባኡ ይዛረብ ኣለኹ በልዎ። ኣነ ግን እንታይ ኮይነ ኣለኹ? ብታሕቲ መፅየ ኣለኹ። ኣብ ታሕቲ ክቢ ወይ ከዓ ስኩዌር እውን ክትገብሮ ትኽእል ኢኻ ከም ድሌትካ። ስለዚ ፕለይ ክብላ እየ። ቁሩብ ከቢዱ ኣሎ። I was using my ናታ ሚዩት ክገብሮ ይኽእል። ትሪእዎ ኣለኹም፣ ኣነ ከዓ ብታሕቲ ኣለኹ ማለት እዩ። ከምዚ ናተይ ኣብዚ ስክሪን ትርእይዎ ዘለኹም ማለት እዩ። ስለዚ ብሓፈሻ እንታይ እዩ? መጀመርታ ነታ ሪያክሽን ቪድዮ፣ ነታ ብዛዕባኣ ክትዛረበላ ደሊኻ ዘለኻ ሙሉእ ትገብራ። ነታ ናትካ ግን ተንእሳ ማለት እዩ። ምስ ኣንኣስካያ ኣብ ምንታይ ትኣቱ? ኣብ ሶርስ ኢፌክት፣ ቪድዮ ኢፌክት ትኣቱ። ቪድዮ ኢፌክት ምስ ኣተኻ ትራንስፎርም ድብል ኣሎ። ኣብ ትራንስፎርም ምስ ኣተኻ ክሮፕ ድብል ኣሎ። ኣብ ክሮፕ ትጥዎ። ክሮፕ ምስ ጠወቕካ ኣብ ላዕሊ ኣብቲ ሶርስ ኬድካ ድማ ኣብ ትሕቲ ክሮፕ ክቢ እንድሕር ደሊኻ ነታ ክቢ፣ ነታ ርቡዕ ኩርናዕ እንድሕር ደሊኻ ድማ ርቡዕ ኩርናዕ ትጥውቕ። ብድሕሪኡ ነቲ ሌፍት ድብል ዘሎ 100 ትህቦ። 100 ምስ ሃብካዮ ድማ ፖዚሽን ገለ ኩሉ ሽዑ ተትሕዞ ማለት እዩ። ነታ ኢንቨርትድ ትብል ደላ ምጥዋቅ ግን ክትርስዕ የብልካን። ኢንቨርትድ ትብላ ነቲ ካልእ ደምሲስክስ ናተይ ጥራይ ኣትርፍዮ ማለት እዩ። ኢንቨርትድ ትብላ ነቲ ሰሌክሽን ኢንቨርትድ ኣብ ፎቶሾፕ ትፈልጥዎ ኢኹም። ብድሕሪኡ ነታ ናትካ ፖዚሽን ተትሕዛ ኣብ ሞሽን ኣቲኻ ኣብቲ ሶርስ ማለት እዩ። ስለዚ እዚ ይመስል ሪያክሽን ቪድዮ ድበሃል። ከምዚ ኣብ ዝተፈላለየ ዩቲዩባት ገለ ረኣይዎ ስምዕዎ ከምዚ ይብል ኣሎ ገለ ክብሉ ከለዉ ብሪያክሽን ቪድዮ ገይሮም እዮም ዝሰርሕዎ። ሪያክሽን ቪድዮ ጌርካ ስርሓለይ እንድሕር ተባሂልካ ሕጂ ከምዚ ጌርካ ትሰርሓሎም ማለት እዩ። ስለዚ ናይ ሎማዓንቲ ትምህርቲ ተረዲእኩም ክኸውን ተስፋ እናገበርኩ ኣብ ዝመጽእ ግዜ ብዝተፈለየ ትሕዝቶ ክመጸኩም እየ። ፕሪመር ፕሮ ጌና ኣይወዳእናየን፣ ጽቡቅ ጌርና ከነብስሎ ኢና። ናብቲ ውሽጢ እናኣተና ኢና፣ ቀስ ብቐስ እናተማሃርና ኢና። ስለዚ ድኾነ ሕቶ ርእይቶ ደለኩም ድማ ኣብ ኮመንት ግደፉለይ ኢኹም። ሃናጺ ኮንስትራክቲቭ ድኾነ ኮመንትስ እንድሕር ኣለኩም ጽቡቅ፣ ምክንያቱ እዚ ናይ ትምህርቲ ስለ ዝኾነ፣ ካልእ ርእይቶ ደይኮነ ሃናጺ ዝኾነ ርእይቶ እንተ ደኣ ገዲፍኩምለይ ጽቡቅ ነይሩ። ሕቶ ርእይቶ ድማ ኣብኡ ግደፉለይ ኢኹም። ስለዚ ኣብ ዝመጽእ ግዜ ክሳብ ንራኸብ ሰላም።